ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ኣብ ናይ ሎማዓንቲ መደብና ከም ልሙድ ክልተ ርእስቲ ሒዝና ክንቀርብ ኢና። ቅድሚ ናብቲ ርእስትና ምእታውና፣ ብምኽንያት መጋቢት 8 ዓለምለኻዊ መዓልቲ ደቂ ኣንስትዮ ንኹለን ኣዴታት፣ ኣሕዋት፣ ንኹለን ደቂ ኣንስትዮ እንኳዕ ናብዚ ኣብጽሓኪ እንዳበልና፣ ምስቲ ቀዳማይ ኣርእስትና ዝተኣሳሰር ጉዳይ፣ ብፍላይ እዞም ትማሊ መዓልቲ ኣዴታት ኢሎም ናይ ዮሃና ነገራት ነዴታቶም ዝጽሕፉ ዝነበሩ ኣሕዋት፣ ኩላቶም ነቲ ኣብ ዝሓለፈ ዓመት ምሉእ ንሰምዖ ዝነበርና ምቅትታል፣ ሕማቕ ባእሲ፣ እቲ ኣብ መንጎ ስድራ ቤት ዘሎ ሽግራትካ ብጎንጺ ናይ ምእላይ ነገር ክገድፉን እቲ ዝጭክንዎ ዝነበሩ ናብተን ሎሚ ዘብዕሉለን ዘለዉ ኣዴታቶምን ኣሕዋቶምን ናብአን ምዃኑ ዘኪሮም፣ ኣብ ግዜ ሕርቃኖም ናብ ሕማቕ ነገር ንኸይስዕብ ሕርቃኖም ዝቆጻጸሩሉ መንገዲ ክመሃዝን ንዕኡ ብኣድህቦ ክንሰርሓሉን እንዳተላበኹ፣ ናይ ሎማዓንቲ ርእስትና ክልተ ክኸውን እዩ። እቲ ቀዳማይ ኣርእስትና ብዛዕባ ዝኾኑ ሰባት ናይ ግዳይ ናይ ገበን ዝኾኑ፣ ኣብ ልዕሊኦም ገበን ዝተፈጸመ ሰባት ብዝተፈላለየ መንገዲ ማለት እዩ፣ እሶም እንታይ ዓይነት ሓገዝ ክረኽቡ ይኽእሉ ዝገልጽ ብቋንቋ ትግርኛ ዝተዳለወ ኣብ Brottsoffermyndigheten ዝበሃል ቤት ጽሕፈት መንግስቲ ንግዳያት ናይ ዝኾነ መጥቃዕቲ ዝኾኑ ሰባት ንዕኦም ዝምልከት እንታይ እንታይ መሰል ኣለዎም፣ እንታይ እንታይ ክረኽቡ ይኽእሉ፣ ካሕሳ ውሕስነትን ብዛዕባ ክፍሊት መሰል ክህልወካ ክእል ዶ፣ ናይ ገበን ማህሰይቲ ክፍሊት ዝበሃል እንታይ እዩ፣ ናይ ምንታይ ናይ ገበን ማህሰይቲ ክፍሊት ክወሃብ ይከኣል፣ እንታይ እንታይ እንተጋጢሙካ ኢኻ ትወሃብ ዝብል፣ ብዛዕባ ናይ ገበን ማህሰይቲ ክፍሊት ብኸመይ ገይረ እየ ዘመልክት፣ እሱ ብኸመይ ተመልክቶ ደገፍን ሓገዝን ክወሃብ ከ ይኽእል ድየ ብዛዕባኡ ዝብል ኣብዚ ብትግርኛ ተጻሒፉ ተመሊሱ ኣሎ። ኣብ ታሕቲ ከኣ ከነርእየኩም ኢና ንዕኡ ብኸመይ ትረኽብዎ። ኣብዚ ብዙሓት ኣብ ቦታ ስርሖም ይኹኑ ወላ እውን ኣብ ናብርኦም፣ ኣብ ከባቢ ትምህርቶም፣ ኣብ ብዙሕ ዝበጽሖም መጥቃዕቲ እንታይ ከም ዝገብሩ ከይፈለጡ፣ ብዙሓት ብውልቂ ነቲ ጉዳይ ብኸመይ ክሕዝዎ ከም ዝኽእሉ ከይፈለጡ ዝተርፍዎ ከም ዘለውን፣ ብውልቂ ብስራሕ ብዝረኽቡኒ ሰባት ብዙሓት ግዳያት ዝኾኑ እሞ እቲ ጉዳያቶም ከኣ ተድበስቢሱ ደቂሱ ዝተርፈሉ ተርእዮታት ኣሎ። እዚ ግን ኣየናይ ቤት ጽሕፈት መንግስቲ ኣሎ፣ እንታይ ዓይነት ዕማማት ኣለዎ ኸ ከም ንምፍላጥ ሓደ ካብቲ ጻዕርና ኣብዚ ሜድያ እዚ እሱ እዩ። ኣብቲ ትነብሮ ዘለኻ ሕብረተሰብ እንድሕር ደኣ ናይ ዝኾነ ይኹን ገበን ግዳይ ኮንካ እንታይ ክትገብር ትኽእል ንዝብል ንዕኡ ርኢኻ ብኡ ክትከይድን ብኡ ክትጣበቕን ብኡ መሰልካ ክትሕሉን ግቡእ ስለ ዝኾነ ነዚ ጉዳይ እዚ ብኸመይ ክትርእይዎ ከም ዘለኩም እግረ መንገድና እቲ ሓበሬታ ክንበኩም ኢና። ብኡ ኣቲኹም ከኣኒ ነቲ ዘጋጥመኩም ሽግራት እንታይ ዓይነት ሓገዛት ካበይ ክትረኽቡ ትኽእሉ፣ ብፍላይ ምስ ገበን ዝተተሓሓዘ ካብዚ ሓበሬታ እዚ፣ ካብዚ መርበብ ሓበሬታ እዚ ክትረኽቡ ኢኹም። ኣብዚ ብዙሓት ሰባት ብዙሕ ዓይነት መጥቃዕትታት ወሪድዎም፣ ገለገሊኡ ራሲስት ዝኾነ ዓሌታዊ ዝኾነ መጥቃዕቲ ወሪድዎም፣ እንታይ ክገብሩ ክእሉ፣ ናበይ ክኸዱ ክእሉ ከይፈለጡ ዝተርፍሉ ኩነታት ኣሎ። ኣብ ስራሕ ቦትኦም ዓሌታዊ ኣድልዎ ዘጋጥሞም፣ ቅድሚ ሕጂ ኣቕሪብናዮ ከም ዝነበርና Diskrimineringsombudsman ዝበሃል ቤት ጽሕፈት መንግስቲ ሃልዩ፣ ኣብኡ እቲ ጉዳይካ ነጊርካ ዝግባኣካ ካሕሳ ክትረኽበሉ ትኽእል ሓገዝ ከም ትረክብ ቅድሚ ሕጂ ገሊጽና ነርና። ኣብኡ እውን ብትግርኛ ኣዝዩ ብዙሕ ሓበሬታ ኣሎ። ብፍላይ ኣብዚ ንነብሮ ዘለና ሽወደን ብዙሕ ሓበሬታታት ብትግርኛ ዝተተርጎመሉ ኩነታት ክህሉ ከሎ፣ ኣብ ካልእ ሃገራት ከም በዓል ኣብ ጀርመን፣ ካልእ ሃገራት ፈረንሳይ ብዙሕ ብቋንቋ ትግርኛ ሓበሬታ ናይ ምርካብ ዕድላት ስደተኛታት የብሎምን። ብተዛማዲ ስካንዲናውያን ሃገራት ካብቲ ካልእ ዝሓሸ ይመስል። ካብኡ ናብ ከኣ ኣብ ሽወደን እኹል ትሩፍ ዝኾነ ሓበሬታ ኣሎ። ንኹሎም ተዓዘብቲ ብሽወደን ዘለዉ ጥራሕ ዘይኮነ፣ ኣብ ዘለውዎ ቦታ ብዘየገድስ፣ ኣሰራርሓ ኣገባባት ከመይ ምዃኑ ብቋንቋኻ ተተርጒሙ እንድሕር ደኣ መጺእካ፣ ንዕኡ ተጠቂምካ ብኣፍልጦኻ ክብ ከተብል፣ ኣሰራርሓ ከመይ ከም ዝኾነ ክትፈልጥን፣ ኣብ መብዛሕተን ሃገራት ኤውሮጳ ኸኣ እቲ ኣሰራርሓ ኣዝዩ ከም ዘይፈላለ፣ እኳ ደኣ መበገሲ ዝኾነካ መባእታዊ ኣፍልጦ ካብዚ ተሒዝካ፣ ኣብ ኩሉ እቲ ካልእ ሕቶታትካን ነገራትካን ከምዚ ኣንቢበ ነይረ እሞ ከምዚ ዶ ኣይኮነን እዩ፣ ከምዚ ኣንቢበ ነይረ እሞ ከምዚ ዶ ኣይኮነን እዩ እንዳበልካ መረዳእታኻ ከተህፍትም መበገሲ ዝኾነካ ሓበሬታ ካብኡ ከተንብቡ ኣብዚ ተዛሪብና፣ ኣብዚ ገሊጽና ምስ ከድና፣ ነዚ ንብሎ ዘለና ሰሚዕኩም ጥራሕ ትሓልፉ እንተኾንኩም፣ እቲ ዕላማ ሒዝናዮ ዘለና ከምቲ ዝድለ ክዕወት ኣይኮነን። ንሕና ነብጽሕ እምበር፣ ኣብቲ ውሽጢ ኣቲና ምሳኹም ኮፍ ኢልና ከተንብብዎ ክንገብር ኣይንኽእልን ኢና። እቲ ንሕና ኣብዚ ነቕርቦ ሓሳባት ብኣኹም ብንባብ ተደይተሰንዩ፣ እቲ ፍልጠት ክንድቲ ዝድለ እኹል ኣይኮነን። ኣብቲ ታሕቲ ኩሉ እቲ ሊንክ ንጽሕፈልኩም ኣለና። ኣብኡ ጠዊቕኩም ከኣ ብትግርኛ ብቋንቋኹም ከተንብቡን ርድኢትኩም ብኡ መጠን ክብ ከተብልዎን፣ እሱ እቲ ንጽበዮ ነገር ካባኹም እዩ። ንሕና እኳ ግዜ ኣጥፊእና፣ ኣበይ ኣሎ ንሎሚ ዝኸውን፣ እንታይ ከነቕርብ፣ እንታይ ይጠቕሞም ኢልና፣ ኩሉ ካልእ ስራሓትካ ገዲፍካ ከምዚ ከተቕርብ ከለኻ፣ እቲ ተኸታታላይ ነዚ ኣብ ረብሕኡ ውዒሉ መረዳእትኡ ክብ ኣቢሉ ክኸይድ እንዳተላበኹ፣ ብፍላይ ኣብ ናይ ሓድሕድ ምጥቕቓዕ ዘሎ ነገራት ብዙሕ ስለ ዘሎ፣ ከምኡ ካብ ዘጋጥመሉ ግዜ እንታይ ዓይነት ሓገዝ ክትረክብ ትኽእል፣ ኣብዚ Brottsoffermyndigheten ዝበሃል ዘሎ ሓበሬታ ምውካስ ይኽእል። እግረ መንገደይ ነዚ ተገዲሰ ኣምጺኤ ከንብቦን ከቕርበልኩም ዝገበረኒ፣ ኣብ ዝሓለፈ እዋናት ኣብ ቤት ጽሕፈተይ መጺኦም ከማኽሮም ዝሓተቱኒ እሞ፣ ንኣዝዩ ዘስደምም ዓይነት ገበን ኣብ ልዕሊኦምን ኣብ ልዕሊ ስድርኦምን ዝተፈጸመ፣ ግን ከኣ ወላ ሓንቲ ነዝን ካልእን ብዘይምፍላጥ ሱቕ ኢሉ እቲ ጉዳይ ተደቓቒሱ ተሸፋፊኑ ክሓልፍ ከም ዝግበር፣ ከም ዝኸውን ዝግበር ዘሎ ነገራት ምስ መጸ፣ ኣብ ከምዚ ዓይነት ኩነታት እንታይ ክግበር ይከኣል? ኣየናይ ቤት ጽሕፈት መንግስቲኸ ነዚ ክሕግዞ ይኽእል ተባሂሉ፣ ከይደ ፋሕቲረ ርእየ፣ እቲ መጽናዕቲ ኣካይደ ደምጻኽዎ እንድዩ። ንዕኡ ኣቲኹም ከተንብብዎን ንኻልእ ዝኾነ ይኹን ገበን ኣጋጢምዎ ከብቅዕ ሓገዝ ከመይ ከም ዝረክብ ዘይፈለጠ ክንሕብር ክንክእል። እዚኣ ምስ ተሓበረት መሰንበብኩማ ኣኺልዋ ኣይትጥፋእ። ሓዝዋ እታ ሽም፣ ኣብቲ ውሽጢ ዘሎ ኣንብብዎ፣ ቴሌፎኖም ትሕዞ፣ ንጎኒ ተቐምጦ። ምናልባት ኣብ ግዜ ሓደጋ ከምዚ ናይ ኢንሹራንስ ገለ ትሕዝ፣ ኣብ ግዜ ሓደጋ ገለ ተጋጠመ እዚኦም ክሕግዙ ይኽእሉ እዮም ኢልካ ንዕኡ እንትቕረበሉ ነገር ይኸውን ማለት እዩ። እቲ ካልኣይ ኣርእስቲ ቀሪብናዮ ዘለና ሎማዓንቲ ብዛዕባ ናይ ስካት ኮይኑ፣ ኣብ ዝሓለፈ ሰሙን ኣብ መጀመርያ ዲጂታሊ ብዝሰድዎ ዝነበሩ ናይ ስካት ዲክላሬሽን ገለ ቁሩብ ጌጋታት ኣጋጢሙ ከም ዝነበረን፣ ስካትቨርከት ኣብ ዘውጽዎ ዜና እቲ ጌጋታት ብዕለት 3 ናይዚ ወርሒ እዚ ሒዝናዮ ዘለና ጌጋ ከም ዘጋጠመን እቲ ደው ኣቢሎሞ ከም ዝነበሩን ነቲ ዲጂታል ዝሰድዎ ዝነበሩ ንግዜኡ ደው ከም ዘበልዎን ገሊጾም ነይሮም። ድሒሩ ግን ብዙሕ ከይደንጎዩ ንዕኡ መእረምታ ተገይሩ እቲ ቴክኒክ ተዓርዩ፣ ኦረዲ ሰዓት 1:15 ጎደል እቲ ቴክኒክ ተዓርዩ ከም ቀደሙ ሕጂ ይኸይድ ከም ዘሎ ከም ዝሓበሩ፣ እቶም ዕለት 2 ማርች ዝመጾም ኣብኦም ጥራሕ እቲ ጌጋ ከም ዘጋጠመ፣ ድሕሪኡ ግን እቲ ጌጋ ከም ዘየጋጠመ፣ ከም ተዓረየ፣ ከም ተኣረመ ተገሊጹ ኣሎ። ኣብዚ እግረ መንገድና እዚ ዘለናዮ እዋን ናይ ስካት ግዜ ስለ ዝኾነ፣ ሰባት ኩሉ ከም ውልቀ ሰባት ይኹኑ ወላ እውን ከም ሰብ ትካል ብዙሓት ናይ ሓበሬታ ሕጽረት ዘለዎምን እቲ ናይ ግብሪ ኣከፋፍላ መስርሕ ከመይ እዩ፣ እንታይ ኢኻ ክትገብር ትኽእል፣ እንታይ ኢኻ ክትገብር ዘይትኽእል ኣፍልጦ ዝተወሰነ ስለ ዘሎ፣ ነዚ ኣፍልጦ እዚ ክብ ንምባል ኣብዚ ምሉእ ሓበሬታ ብቋንቋ ትግርኛ ናይ ግብሪ ምኽፋልን ብኸመይ ኣገባብ ግብሪ ትኸፍልን፣ ሓድሽ ኮንካ ተመጺኻ ኩሎ ስካትቨርከት ዝህቦ ኣገባብ ሓገዛትን ኣብዚ ተገሊጹ ነይሩ እዩ። ከም ዝዝከር እውን ናይ ከምዚ ክኢላ ናይ ሕሳብ ዝኾነን ብዛዕባ ናይ ስካትቨርከት መረዳእታ ክህበና ናይ ሕሳብ ክኢላ ዝኾነ ሓውና ኣቡበከር ዓብዱልዓሊም ዓዲምናዮ ኣብዚ መግለጺ ሂቡና ነይሩ እዩ። ነቲ መግለጺ እቲ ፋክት ስለ ዝኾነ እቲ ሓበሬታ ብዙሕ ዝተቐየረ ነገር ስለ ዘየለ እቲ ገባብ ንዕኡ ተመሊስኩም ንኽትርእይዎ ኣብ ድሕሪ እዚ ቪድዮ ኣተሓሒዝና ከነቕርበልኩም ኢና። ዕላምኡ ሰባት መረዳእትኦም ብዛዕባ ግብርን ኣከፋፍላን፣ ሰብ ትካል እንታይ ዓይነት ሽግራት የጋጥሞ፣ ብኸመይ ሕሳባቶም ክገብሩ ይኽእሉ፣ በዚ ቅድሚ ሕጂ ዘቕረብናዮ ከነቕርበልኩም ምዃንና፣ ኣብ ቀረባ እዋን ከኣ ኣብ መደብ 50 ደቓይቕ ዝብል መደብና ከኣ ናይ ቁጠባ ከምኡ ናይ ስካት ክኢላ እሞ ኣብ ስካትቨርከት ከኣ ንንውሕ ዝበለ ዓመታት ዝሰርሐን ሓውና ተመስገን ስባህቱ ከነቕርበልኩም ኢና። እሱ እውን ኣብዚ ቀሪቡ ዘለኩም ሕቶታት ክምልስ ስለ ዝኾነ፣ ካብ ሕጂ ጀሚርኩም ንሰብ ትካል ኮንኩም ምስ ግብሪ ዝተኣሳሰር ሕቶ ዘለኩም ውልቀ ሰባት፣ ኩሉ ምስ ስካትቨርከትን ምስ ግብርን ዝተኣሳሰር ዘለኩም ሕቶታት ኣብቲ ታሕቲ ክትጽሕፉልና ክትቅንዩ እሞ፣ ካባኹም ዝመጽእ ሕቶታት ኣኪብናን ናትና ሕቶታት ኣኪብናን ነቲ መደብ ከነሀፍትሞ ተስፋ እንዳገበርና፣ ንኹሎም ነዚ መደብ እዚ ንምህፍታም ኣብ ንሓቶም ግዜ ፍቓደኛታት ኮይኖም መጺኦም እቲ ሞያዊ ኣበርክቶኦም ዝህቡና እንዳመስገና፣ እቲ ንሎሚ ክትከታተልዎ ኢልና ቀሪብናዮ ዘለና ቃለ መሕትት ምስ ሓውና ኣቡበከር ዓብዱልዓሊም ክትከታተሉ እንዳዓደምኩ፣ ናይ ሎማዓንቲ ዜና መጽሔት ኣብዚ ክዛዝም እየ። ሰላም ቅንያት። ሰላም ክቡራት ተኸታተልቲ መደብ ኣልኮምፒስ ትግርኛ፣ እዚ መደብ 50 ደቓይቕ እዩ። ኣብዚ መደብ እዚ ዝተፈላለዩ ሞያውያንን ምሁራትን ኣብ ህይወትን ኣብ ስራሕን ዓቢ ተመክሮ ዘለዎም ኣሕዋትና፣ ብቐንዱ ከኣ ትግርኛ ተዛረብቲ ብምምጻእ ተመክሮኦም ዘካፍሉሉን ትምህርቲ ዝህብሉን ሓበሬታ ምሳኻትኩም ዝለዋወጡሉን መድረኽ እዩ። ኣብዚ ናይ ካልኣይ ሰሙን መደብ ናይ 50 ደቂቕ መደብና ንሎሚ ዝመረጽናዮ ኣርእስቲ ኣብ ሽወደን ኣብዚ እዋን እዚ ብዛዕባ ምኽፋል ግብርን ኣከፋፍላ ግብርን ብዝምልከት ዓቢ ነጥብታት እዩ። ኣብዚ ዓመት እዚ ናይ ኮሮና ቫይረስ ሕማም ምኽንያት ብምግባር ንናይ ኣከፋፍላ ግብርን ስርዓተ ግብርን ሸፊንዎ እኳ እንተሎ፣ እቲ ስርዓተ መስርሕ ግን ይኸይድ ኣሎ እዩ። ኣብዚ ሞያ እዚ ልዑል ተመክሮን ከምኡ እውን ትምህርትን ሞያን ዘለዎ ሓደ ሓውና ኣብ ስቱድዮ ሎሚ ዓዲምናዮ ኣለና። ኣቡበከር ሓውና ኣብዚ ጉዳይ እዚ ከነዘራርቦ ናብ እዚ ስቱድዮ ክንዕድሞ ከለና ብሃንቀውታን ብሓጎስን ዕድመና ተቐቢሉ እዚ ብምምጽኡ ንሓውና ኣቡበከር ብሽመይን ብሽምኩምን ከመስግኖ ፈቱ። እንኳዕ ደሓን መጻኻ ኣቡበከር። እንኳዕ ደሓን ጸናሕኩም። ሓውና ኣቡበከር፣ ኣብቲ ቀንዲ ጉዳያት ቅድሚ ምእታውና፣ ድሕረ ባይታኻ፣ ከምኡ እውን ናይ ዝወሰድካዮ ምህሮን ትሰርሓሉ ዘለኻ ስራሕን እንታይ ከም ዝመስል ንተኸታተልትና ዕድል ክበካ። የቐንየለይ መሓሪ። ብመጀመርያ ቅድሚ ናብቲ ኣርእስቲ ምእታወይ፣ ነዚ ሎማዓንቲ ተዋሂብኒ ዕድል ኣብዚ መጽየ ምስ ተዓዘብቲ ብዛዕባ እዚ ዘሎ ህልው ኩነታት ሕጂ እሞ ኸኣ ግዝያውን እዋናውን ብዛዕባ ኣከፋፍላ ግብርን እንታይ ይመስልን ናተይ ተመክሮ ንምሃብ ዕድል ተዋሂብኒ ኣብዚ መሪጽኩምኒ ክመጽእ ምኽኣለይ የመስግን። ክብረት ሃበልና። ካልኣይ ድማ ነዚ ትገብርዎ ዘለኹም ስራሕ ከኣ ኣዝዩ ኣገዳስን ነቲ ዘሎ ናይ ኢንፎርሜሽን ጋፕ ድማ ድዓጹ ምዃኑ፣ ብፍላይ ድማ ነቶም ብትግርኛ ተዛረብትን ብቋንቋኡ ብዛዕባ እቲ ዝነብርዎ ዘለዉ ሳምሄለ ሕብረተሰብን ኣብ መዓልታዊ ህይወቶም ንዘጋጥሞም ሓበሬታታት ንምሃብ ይሕግዝ እውን ስለ ዝኾነ፣ ስለዚ ዓቢ ስራሕ እዩ ዝስራሕ ዘሎ፣ ቀጽልዎ ክብል ይፈቱ። ቀጺለ፣ ከምቲ ኣቐዲምካ ዝገለጽካዮ፣ ሽመይ ኣቡበከር ዓብደልዓሊም እየ ዝበሃል። ድሕሪ ባይታይ ብሕጽር ዝበለ ንምግላጽ ተኾይኑ፣ ኣነ ሓደ ካብቶም ፍርያት ናይ ዩኒቨርሲቲ ኣስመራ ኮይነ ብኣካውንቲንግ ወይ ከዓ ብስነ ሕሳብ ካብ ኮሌጅ ኦፍ ቢዝነስ ኤንድ ኢኮኖሚክስ ብ2003 ብልዑል ነጥቢ ተመሪቐ፣ ብቀዳማይ ዲግሪ ብBA ካብኡ ፈርየ ማለት እዩ። ብድሕሪኡ፣ ከምቲ ዝገለጽክዎ፣ ኣብቲ ግዜ እቲ ብዝነበረ ኣሰራርሓ ናይ ዩኒቨርሲቲ ብልዑል ነጥቢ ተመሪቕካ እንተ ደኣ ወጺኻ፣ ብግራጁዌት ኣሲስታንት ተባሂልካ ኣብኡ ትተርፈሉ፣ ብሞያኻ በቲ ትምህርቲ እውን ተገልግለሉ ኣጋጣሚ ስለ ዝነበረ፣ ኣነ ከም ግራጁዌት ኣሲስታንት ኮይነ ኣብኡ ሰሪሐ፣ ን3 ዓመት ድማ ብድሕሪኡ ከም ውሽጣዊ ተቖጻጻሪ ሕሳብ፣ ኢንተርናል ኦዲተር ኮይነ ሰሪሐ ማለት እዩ። ድሕሪኡ ናይ ስደት ጉዳይ ኮይኑ ናብ ሱዳን ኣምሪሐ። ኣብ ሱዳን ድማ ምስ ኢሮፕያን ኮሚሽን ዴሊጌሽን ቱ ሱዳን ከም ኣካውንታንት ኮይነ እውን ኣብኡ ናይ ሕሳብ ክኢላ ሰሪሐ ማለት እዩ። ቀጺሉ እቲ ትምህርትኻ ናይ ምዕባይን ንቐጻሊ ፈርዘር ስታዲስ ዕላማ እውን ስለ ዝነበረኒ ንዓዲ እንግሊዝ ኣብ ለንደን ስኩል ኦፍ ቢዝነስ ኤንድ ፋይናንስ ብናይ ACCA ሰርቲፋይድ ቻርተርድ ኣካውንታንት ዝበሃል ሞያ ቀሲመ ናብ ሽወደን መፅየ ማለት እዩ። ሕጂ ኣብ ሽወደን ዝሓለፈ 10 ዓመት ኮይኑ ኣሎ ማለት እዩ። ኣብዚ ድማ እቲ ሞያን እቲ ትምህርትን ተደማሚሩ ኣብ ሽወደን ከ እቲ ታክሴሽን ሲስተም እንታይ ይመስል፣ ነቲ ዘሎ ሕብረተሰብ ከ ብኸመይ ተገልግሎ ንዝብል ቀጻሊ ኣብ ኣእምሮይ ስለ ዝነበረ ጎኒ ጎኒ እቲ ካልእ ስራሓተይ ምስ NDPHS ዝበሃል ናይ ሓደ ኢንተርጋቨርንመንታል ኦርጋናይዜሽን ብቀጺለ እውን ሕጂ ብዚ ግዜ እዚ ከዓ ኢንተርናሽናል ኣይዲያ ዝበሃል ካልእ ሄድኳርተሩ ኣብ ስቶክሆልም ዝኾነ ኣብ ዝተፈላለየ ዓለማት ኦፊስ ዘለዎ ንዲሞክራሲ ዝነጥፍ ኣብኡ እውን ከም በቲ ሞያይ ብስነ ሕሳብ ኣካውንታንት ኮይነ ዝሰርሕ ኣሎ። ጽቡቕ ኣቡበከር፣ ሃብታም ተመክሮን ናይ ትምህርቲ ልምድን ከምኡ እውን ናይ ትምህርቲ ሪከርድን እዩ ዘሎካ። ስለዚ ኣልኮምፒስ ጽቡቕ ምርጫ ወሲዱ ኣሎ ነዚ ርእስቲ እዚ ክንብል ንኽእል ኢና። ሓውና ኣቡበከር፣ ብዛዕባ ቤት ጽሕፈት ኣታዊ ግብሪ ወይ ከዓ ስካተቨርከት ዝበሃል ብቋንቋ ሽወደን ዕማማቱን ሓላፍነቱን እንታይ እዩ? እንታይ እቲ ቤት ጽሕፈት ግብሪ ኸ ኢልና ክንዛረብ ንኽእል? ነቲ ቤት ጽሕፈት ንምልላይ ዝኣክል እዩ። እዋ፣ ሕጂ ስካተቨርከት ክበሃል ከሎ ከምዚ ንፈልጦ ኣብ ሽወደን ዝተፈላለያ ሚንዲሄት ዝበሃላ ዓበይቲ ብመንግስቲ ደረጃ ሓደ ኡፕድራግ ወይ ከዓ ሓደ ተልእኾ ተዋሂብዎን ዝሰርሓ ዘለዋ ሓደ ኣካል እዩ። ልክዕ ከምዞም ሚግራሾንስቨርከት፣ ኣርቤትስፈርሜድሊንገን ገለ ኩሎም በብናቶም ዓውድታት ዝሰርሑ፣ ስካተቨርከት ድማ ሓደ ኡፕድራግ ተዋሂብዎ እቲ ቀንዲ ስራሓቱ ኣብ ሰለስተ ዘጠቓለለ እዩ። ሕጂ እቲ ቀዳማይ ከምቲ ሽሙ ዝሕብሮ እውን ስካት ማለት ታክስ ወይ ከዓ ግብሪ ማለት እዩ። ሕጂ ግብሪ ኣኪቡ ኣብቲ መዓላ ንኽውዕል ከምቲ ኩሉ ግዜ ንፈልጦ እንታይ እዩ፣ ዝኾነት ሃገር ነቲ ትገብሮ ፕሮግራማትን ኣክቲቪቲን ብግቡእ ባጀት ብምስራዕ ነቲ ፕሮግራማታ ክውን ንምግባር ኣታዊታት እውን ክህልዋ ስለ ዘለዎ ቀንዲ ምንጪ ኣታዊ ናይ ሓንቲ ሃገር ናይ ዝበዝሓ ሃገራት ነተን ብናቹራል ሪሶርስ ናይ ተፈጥሮኣዊ ሃብቲ ዘለወን ሃገራት ገዲፍካ ታክሴሽን ወይ ከዓ ስካት እቲ ቀንዲ ምንጪ እቶት ናይ ሃገር እዩ። ስለዚ እዚ ብግቡእ ብስነ ስርዓትን ተኣኪቡ ካብቲ ክኸፍል ዝግብኦ ኣካልን ትካልን ውልቀ ሰብን ተቢሉ ድማ ናብቲ ዝተደለየ ፕሮግራማት ክውዕል እንተ ደኣ ኮይኑ ነዚ ሓላፍነት ወሲዱ ዝሰርሕ ኣካል እውን ክህሉ ስለ ዘለዎ ስካተቨርከት እዚ እዩ እቲ ቀንዲ ዕማማቱ። ስለዚ እቲ መጀመርያን እቲ ዝለዓለን ስርሑ ብዛዕባ ግብሪ ዝምልከት ኣተገባብርኡን ኣተኣኻኽብኡን እዚ ሓደ እዩ። እቲ ካልኣይ ስራሓት ናይ ስካተቨርከት ድማ ሓደ ቆልዓ ተወሊዱ ክሳብታ ዝሞተላ ዘሎ መስርሕ ዝግበር ኩሉ ሬጅስተር ድማ ይሕዝ። ናይ ቆጸራ ህዝቢ እዩ። ናይ ቆጸራ ህዝቢ እዚ እንታይ እዩ? ፖፑሌሽን ሬጅስትሬሽን፣ ፎልክቦክፈሪንግ። ሕጂ ቆልዓ ተወሊዱ ካብ ቤት፣ ካብ ገና ካብ ሆስፒታል ፐርሹንኑመር ተዋሂብዎ፣ ብድሕሪኡ ዓብዩ ጎቢዙ ካብ ቦታ ናብ ቦታ ክቕይር እንከለዉ ሰብ ኣድራሻ ይቕይር። ንመን እዩ ዝሕብር? ንስካተቨርከት እዩ ዝሕብር። ዓብዩ ክንዲ ሰብ ኣኺሉ እውን ንመርዓ ኢሉ ምስ ዝሓስብ ብዛዕባ ቅድሚ ሕጂ ተመርዒዩ ነይሩ ዶ ኣይነበረን ሰርቲፊኬት ዝህብ ስካተቨርከት እዩ። ነዚ መስርሕ ሓሊፉ ተመርዒዩ እውን ናይ ቃል ኪዳን ወረቐት ሰርቲፊኬት ሃልይዎ ክምርዑ እውን ጊፍት ኦጊፍት ተባሂሉ ንኽምዝገብ ናብ ስካተቨርከት ኢና ንምለስ። ናይ ፍትሕ መስርሕ ኣጋጣሚ ኮይኑ እቲ ሓዳር ተደይ ቆይሙ እውን ናይ ፍትሕ መስርሕ ሬጅስትሬሽን ዝግበር እውን ኣብኡ እዩ። ቀጺሉ እቲ ከምቲ ኩሉ ንፈልጦ መንነት እውን ይወሃብ እዩ። ኣይዲ ኮርት ንብሎ። እዚ ኸኣ ካብ ስካተቨርከት ኢና ንሓቶ ማለት እዩ። ስለዚ ስካተቨርከት ኣብቲ ኩሉ ናይ መዓልታዊ ህይወትና ዝግበር ሲቪላውን ህዝባውን ሲቪላውን ሲቪል ሬጅስትሬሽን ብዛዕባኡ ይገብር ማለት እዩ። እቲ ሳልሳይ ድማ ብሕጽር ዝበለ ሓደ ዝሞተ ሰብ ከኣ ብዛዕባኡ እንታይ ኣሰትን እንታይ ዕዳን እንታይ ክሳይን ነይርዎ ሬጅስተር እውን ምስ ስካተቨርከት እዩ ዝርከብ። ስለዚ ስካተቨርከት ዓቢ ወይ ከዓ ቤት ጽሕፈት ኣታዊ ግብሪ ዓቢ ዕማማት እዩ ዘለዎ። እወ፣ እሱ ዓቢ ዕማማት ሃልይዎ ጥራይ ደይኮነ፣ ነዚ ዕማማት እዚ ተሰኪሙ ድማ ፍሌክሲብሊ ክሰርሕ ምእንታን ከኣ ናይ መንግስቲ ተጽዕኖን ምትእትታውን ከኣ የብሉን። ነጻ። ኣውቶኖመስ ኮይኑ እዩ ዘገልግል። ስለዚ እቲ ኣነ ንስኻ እንኸፍሎ ግብሪ፣ እቲ ንሕና ንገብሮ ዲክላራኹን፣ ትካላት ዝገብርኦ መንግስቲ ዳይሬክት ጣልቃ ኣያቱን እዩ። እቲ ሓላፍነት ንስካተቨርከት ተዋሂብዎ። ስለዚ እቶም ፖለቲሽያንስ ኣብ ፓርላማ ኮይኖም ዘጽደቕዎ እቲ ታክስ ሬትስ ተዋሂቡ ምስ ተሓበረ፣ ኣብ ኣተገባብራ ግን በቲ ንዑ ዝጥዕሞን ክስታይን ገይሩ ሙሉእ ነጻነት ኣለዎ። ነጻነት ኣለዎ። እቲ ናይ ኣውቶኖሞስ። ብጣዕሚ የቐንየልና ኣቡበከር። ጽቡቕ ኣገባብ ኣገላልጻ ብዛዕባ ዕማማት ስካተቨርከት እዩ። ግብሪ ስለምንታይ ይኽፈል ኣብ ሓደ ሃገር? እንታይ እዩ እቲ ትርጉም? እዎ፣ ግብሪ ልክዕ ናብታ ዓንተወይ ዝበልኩኻ ክመልሰካ፣ ግብሪ ሓደ ካብቲ ቀንዲ ኣታዊ ናይ መንግስቲ እዩ። መንግስቲ ድማ ሓላፍነት ወሲዱ ነቲ ህዝብን ተቐማጥን ከኣ ብዙሕ ዓይነት ሰርቪስ፣ ፓብሊክ ሰርቪስስ ንኸዳልወሉ ፕሮግራማት ይገብር። እዚ ኩሉ ፖለቲሽያንስ ኮፍ ኢሎም ዲባት ዝገብርዎ፣ ድካትዕሉ፣ እዚ ይገበር፣ እዚ ክትግበር ኣለዎ፣ ንህዝቢ እዚ የድሊ ኣሎ ተባሂሉ ድሕሪ ሽወደን ርኢናዮ፣ ካብ ካልእ ካልእ ሃገራት ኣብቲ ናይ ሶሻል ሴኩሪቲ ዝበሃል ኣዝዩ ጽቡቕ ሪከርድ ዝሓዘ ስነ ስርዓትን ኣገባብን እዩ ደሎ። ሕጂ ነዚ ክትግበር እንተ ደኣ ኮይኑ፣ ከምቲ ዝበልናዮ ኣታዊ ክህሉ እንተ ደኣ ኮይኑ፣ እቲ ግብሪ ክእከብ ኣሎ። ሕጂ ቀንዲ እቲ ግብሪ ንኽእከብ ዝገብሮ ዘሎ ነገር እንታይ እዩ? ተመሊሱ ነቲ ህዝብን ነቲ ሕብረተሰብን ዝረኽቦ ሰርቪስስ ንዑ ንኸገልግል እዩ። ነቲ ፕሮግራማት ናይ መንግስቲ ድማ ክውን ንምግባር፣ ነቲ ዝተወጠነ ውጥን ከኣ ዕላምኡ ንምውቃዕ ማለት እዩ። ያ። ሓውና ኣቡበከር፣ ግብሪ ዝኸፍሉ ሰባት ኣብ ሓደ ሃገር መን እዮም? ንኣብነት ኣብ ሽወደን፣ ብዛዕባ ኣብ ሽወደን ክልል ኣብ ክሊ ሽወደን ስለ ዘለና፣ ከምዚ ዝበልካዮ ግብሪ ተመሳሳልን ኣብ ብዙሓት ሃገራት ዝትግበር እዩ። ኮላይ ኣብቲ ዝመጻናሉ ሃገራት እውን ከምኡ ናይ ግብሪ ስርዓት ኣሎ። ያ። መን እዮም ግብሪ ዝኸፍሉ? ጽቡቕ። ሕጂ መእተዊ ክኾነና ስካተቨርከት ከም ዝበልናዮ ብዛዕባ ግብሪ ሓላፍነት ወሲዱ ክሰርሕ እንከሎ፣ ግብሪ ክበሃል እንከሎ ሓደ ጾር እዩ ነቲ ከፋላይ። ኣብ ዝበዝሕ ሃገራት እውን ግብሪ ክበሃል ከሎ እንታይ እዩ? ነቲ ድኻ፣ ነቲ ሃብታም ዘድኪ ወይ ከዓ ነቲ እሱ ዘእተዎ ኣታዊታት ዝምንጥል ተባሂሉ ኔጌቲቭ ኮኖቴሽን እዩ ደሎ። ኣብ ህዝቢ ሽወደን እንድሕር መጺኻ ርኢኻዮ ግን፣ እቲ ኣብ ዛዕባ ስካተቨርከት ዘለዎ ኣረኣእያ ብዝተገብረ ሰርቬይ እውን ከም ዝሕብሮ ኣብ 2019 ሙሉእ እምነት ከም ዘለዎ፣ ካብተን ኣዝዩ ብልዑል እምነት ተቐባልነት ዘለዎ ብህዝቢ ዝበሃላ ካብተን ቀዳሞት 40 ኣብ ቀዳሞት 10 እውን ዝስራዕ እዩ ማለት እዩ። እዚ እንታይ እዩ ዘርእየካ? እቲ ህዝቢ ግብሪ እውን እንተኸፈለ ተገልቢጡ እቲ ዝረኽቦ ዘሎ ሰርቪስ የስተማቕሮ ስለ ዘሎ ብጽቡቕ ተቐባልነት ይቕበሎ ከም ዘሎ የርእየካ ማለት እዩ። ሕጂ መን እዮም ዝኸፍሉ ግብሪ? ንዝብል ናብቲ ካልኣይ ነጥቢ ክንከይድ ንድሕር ኮይና፣ ሰለስተ ዓይነት ካተጎሪስ ክንገልጽ ንኽእል ማለት እዩ። ሕጂ መጀመርያ ሓደ ሰብ ኣብዚ ዓዲ ከም ነባሪ ኮይኑ እንተ ደኣ ተመዝጊቡ ኣውቶማቲካሊ ኤስካት ዝበሃል ስካት ሴደል ይወሃቦ ማለት እዩ። እዚ ኸዓ ኣብ ዝኾነ ግዜ ንቐጻሊ ኣታዊታት ምስ ዝረክብ ግብሪ ንኽኸፍል ቅሩብነት ይህሉ ማለት እዩ። ሕጂ እቲ መን እዮም ዝኸፍሉ ድብል ውልቀ ሰባት፣ ፕሪቫት ፐርሰን፣ ከምዚ ኸማይ ከማኻ ማንም ሰብ ኣታዊታት ዘለዎ። ሕጂ እቲ ኣታዊታት ካበይ እዩ? ካብ ሰሪሕካ ተምፅኦ፣ ካብ ሳላሪስ፣ ካብ ለን ክኸውን ይኽእል እዩ፣ ካብ ኹክፔኒን እስኻ ዕረፍቲ ወሲድካ፣ ብሕማም ምኽንያት ትወስዶ ኣታዊታት፣ ወይ እውን ዓቢኻ ኣብ ግዜ ዕብየትካ እውን ናይ ፔንሽን ጡረታ። ጡረታ ትወስዶ ዝርከብ ኣታዊታት፣ እዚ ከም ውልቀ ሰብ፣ ንኽትከፍለሉ ትግደድ ማለት እዩ። ብጎኒ ጎኒ ድማ ብድሕሪኡ ከዓ ብጀካ እቲ ውልቀ ሰብ ትካላት ከዓ እቶም ካልኣይ ካተጎሪ እዮም ማለት እዩ። እዋ፣ ኣብኣ ከይሰገርና ከለና፣ ጽቡቕ ገሊጽካና ኣለኻ። ናብ ትካላት ከይሰገርና ከለና፣ ንኣብነት፣ ሕጂ ብዚ እዋን እዚ ዝተኣታተወ ድሕሪ ሪፎርም ዝተገብረ፣ ኣብ ሽወደን እዚ ናይ ኢታብሌሪን ወይ ከዓ ናይ ምጥያስ መስርሕ ዝበሃል፣ ከምኡ እውን ኣካሳ ዝወስዱ ሰባት፣ ከፈልቲ ግብሪ ድዮም እዚኦም? ሕጂ እቶም ውልቀ ሰባት፣ ከምቲ ክንገልጾ ዝጸናሕና፣ እቲ ዓይነት እቶት እሱ እዩ ዝኽፈሎ ግብሪ ድዩ ዘይክፈሎ ኢሉ ዝወሰን ማለት እዩ። ሕጂ እንተ ደኣ ርኢናዮ እቲ ግብሪ ዝኽፈል ዘሎ ከምዚ ሕጂ ኣብ ክስታይ ንሪኦ ዘለና ኣበየናይ መዓላ ይውዕል ምፍላጡ እውን ኣገዳሲ እዩ። ሕጂ እቲ ግብሪ ኣብ ሰለስተ ደረጃ እዩ ድምቀል። ሕጂ እቶም ኣዝዮም ልዑል ኣታዊ ዘለዎም ብስታትሊክ ስካት ብሃገር ደረጃ። ብሃገር ደረጃ እዩ። እቶም ኣዝዩ ኣብ ትሕት ሌቨል ኦፍ ኢንካም ዘለዉ ኣታዊታቶም ዘሎ ድማ ናይ ኮሙናል ስካት ይኸፍሉ። ሕጂ እዚ ግብሪ እዚ ምስ ተኣከበ ናብ ስታት ድሕሪ ኢናዮ ሕጂ ብዚ፣ እቲ ስታት ትወስዶ ንኣብነት ከም ባርን ቢድራግ፣ ከም በዓል ኣውካሳ እዚ ክንጠቕሶ ዝጸናሕና ኣክቲቪቴት ስቶር ሰባት ናብዚ ዓዲ መጺኦም ክሳብ ዝጣየሱ ክሳብ ኣብ ስራሕ ዓለም ዝኣትዉ ዝርከብ ሓገዛት ዝወሃብ ሓገዛት ኣሎ። ሕጂ ነዚ ንወዲ ከምዝን ይውዕል፣ ናብ ቤት ትምህርታት ይውዕል፣ ንኢንፍራስትራክቸር ይውዕል። ሕጂ እዚ ንሪኦ ዘለና ንንቀሳቐሶ ንብሎ፣ እቲ መንገድታት፣ ፓርኬሪንግ ስፔስ ኩሉ እዚታት ካበይ እዩ ዝኽፈል ዘሎ? ካብቲ ዝእከብ ዘሎ እስካት እዩ ዝኽፈል። ስለዚ ናብታ ሕቶኻ ክመልሰካ እቲ ግብሪ ዝኸፍል ዓይነት ኣታዊ ካብ ደሞዝ ኦካሳ እውን ከም ዝጠቐስካዮ ሕጂ ኦካሳ ኣክንዲ ደሞዝ እዩ። ኣክንዲ ደሞዝ እዩ። ምኽንያቱ እስኻ በቲ ትሰርሖ ዝነበርካ መጠን ኣታዊታትካ ካብ ስራሕ ዓለም ስለ ዝተኣለኻ ስጋዕቲ ደጊምካ ናብ ስራሕ ዓለም ትመጽእ ብኡ ቤዝ ብምግባር እቲ ናይ ኦካሳ መስርሕ ይኸይድ። ብ80 ሚእታዊት ኢሉ ጅምር ከምኡ እንዳበለ ከምኡ እንዳበለ። ስለዚ ልክዕ ከምቲ ደሞዝ ከም ደሞዝ ኣክንዲ ኣታዊ ደሞዝ እዩ። ተባሂሉ እሱ እውን ብግቡእ ግብሪ ተቖሪፅዎ ብኦካሳ ናብ ኣታዊ ውሽጢ ሃገር ወይ ከዓ ናብ ስካት ተበርከት ኣታዊ ይግበር ማለት እዩ። ያዋ። ከምዚ ዝበልካዮ መንግስታዊ ሓገዛት ከም ባርን ቢድራግ፣ ከም ኣክቲቪቴት ኣክቲቪቴት ስቶድ ወይ ከዓ እዚ ናይ ኢታብሌሪን። ኢታብሌሪን ከምኡ እውን ናይ ሶሻል ቢድራግ ዝበሃል የስ፣ ቅድሚ ሶሻል ሕጂ ቢድራግ። ዝነበረ፣ የስ። እሱ እውን፣ ከም ግብሪ ዝኽፈሎ ኣታዊ ኣይኮነን። ኣይኮነን። ያዋ፣ ሓገዝ እዩ። ሓገዝ እዩ። ኦኬ። ኤግዛክትሊ። ጽቡቕ። መዓስን ብኸመይን እዩ ኣገባብ ግብሪ ዝእከብ ወይ እውን ግብሪ ዝኽፈል ኣብ ሽወደን? እወ፣ ሕጂ ዝነጠርናያ ጉዳይ ኣላ፣ ናይ ውልቀ ሰባት ጠቒስና። እወ፣ ብድሕሪኡ ናይ ትካላት ናብቶም ትካላት። ኣብዛ ኮሊፈካ፣ እወ፣ ሓቅኻ። እወ፣ ምእንታን እቲ ሓሳብ ክትጥርንፈልና፣ እቶም ተዓዘብቲ እውን ይጽበዩ ከይህልዉ፣ እወ። እቶም ትካላት ከኣ፣ ከምቲ ዝበልናዮ እቲ ውልቀ ሰብ ኤስካትሴደል ወሲዱ ካብ ኣታዊታቱ ግብሪ ክኸፍል ክበሃል ከሎ፣ ትካል ድማ ኤፍስካት ዝበሃል፣ ወይ ድማ እስኻ እናሰራሕካ ትካል ኣቑምካ እውን ክትከይድ እውን ስለ ትኽእል፣ ኤፍስካት ተባሂሉ ካብ ስራሕካ ተምጽኦ ኣንስቴልድ ኾንካን ትካል ካብ ዝሃበትካ ኣታዊታትን ተደሚሩ እውን ብሓደ ጌርካ ግብሪ ትኸፍለሉ ማለት እዩ። ስለዚ እዚ ሓደ ትካል እዩ፣ እዞም ኢንኺልድ ፊርማ ንብሎም ዘለና ማለት እዩ። ካልኦት ዓይነት ትካላት ድማ ተፈላለዩ ቡላግስ ፎርመር ዝበሃሉ፣ ዝተፈላለዩ ካምፓኒ ፎርምስ፣ እቲ ካልኣይ ከዓ እቶም ሃንደልስ ቡላግ ዝበሃሉ፣ ኣነ ንስኻን ሸርክነት ኮይና ብሓደ ኮይና ትካል ከነቕውም ንኽእል ኢና። እቲ ነቕሞ ትካል ድማ ኣታዊ ምስ ዝህበና፣ እቲ ኣታዊና ንሕና ተማቒልና ኣብቲ ምስቲ ናህና ካልእ ካልእ ኣታዊታት ደሚርና ድማ ግብርና ነብል። እቲ ካልእ ዓይነት ቢዝነስ ፎርም ድማ ትካል ከዓ ሊሚትድ ካምፓኒ ወይ ከዓ ኣክሲየ ቡላግ ዝበሃል፣ እዚ ከዓ ሓደ ናይ ገዛእ ርእሱ፣ ርእሱ ዝኸኣለ ትካል ቆይሙ፣ ኣነ ንስኻን ወይ ካልኦት ግን ኣብኡ ኣክሲየ ኤጋሪ ኮይንና ከም ወነንቲ ኮይንና ነስርሖ ትካል እዩ። እዚ ትካል እዚ ድማ ኮርፖሬት ታክስ፣ ወነንቲ ብርኪ ማለት እዩ። ወነንቲ ብርኪ፣ ብብርኪ ዝኸይድ ማለት እዩ። ሕጂ እዚ ከዓ እቲ ትካል ሰሪሑ መኽሰብ ዝረኽቡ ከዓ ግብሪ ዲክላሬራ ይገብር ዓመታዊ፣ ብኡ መጠን ድማ እቲ ዝግባእ ግብሪ ከዓ ይኽፈል። ስለዚ እቲ ሓሳብ ጥርንፍ ንምባሉ መን እዮም ከፈልቲ ግብሪ ንዝብል ውልቀ ሰባትን ትካላትን እዮም ማለት እዩ። ጽቡቕ። ናብታ ኦልሬዲ ዝጀመርናዮ ሕቶ፣ መዓስን ብኸመይን ኣገባብ እዩ ግብሪ ኣብ ሽወደን ዝኽፈልን ዝእከብን ክንብሎ ንኽእል? እዋ፣ ሕጂ እቶም መዓስ ይኽፈል ንዝብል እንታይ ዓይነት ግብርታት ኣለዉ? ዝተፈላለዩ ዓይነት ግብሪ እዮም ዘለዉ። ሕጂ እቲ ቀዳማይ እቲ ኢንኮምስት ስካት ንብሎ፣ እዚ ሕጂ ክንገልጾ ዝጸናሕና፣ ካብ ኣታዊታትካ ደሞዝተኛ ኮንካ ሰሪሕካ ተምጽኦ፣ ወይ እውን ካብ ጡረተኛ ኮንካ ተምጽኦ፣ ካልእ ካልእ እዚታት እቲ ኢንኮምስት ስካት ንብሎ እዩ። እዋ፣ እቲ ኣታዊ ግብሪ እዋ። እዋ፣ እዚ ንግብሪ ዝኽፈሎ ኣታዊ ማለት እዩ። ብድሕሪኡ መጽእ እንታይ እዩ? ኢንኮምስት ኦፍ ካፒታል። እዚ ድማ እስኻ ብርኪ ወናኒ ኣብ ሓንቲ ኣክሲየ ቡላግ እንተ ደኣ ኮንካ፣ እቲ ኣክሲየ ቡላግ ዓመታዊ ካብቲ ዝተረኽበ እቶት ንዓኻ ትምግበካ እሞ ኡትዴልኒን ዝበሃል፣ እዚ እውን ሓደ ካብቲ ግብሪ ዝኽፈሎ እዩ። እዋ። ካልእ ምኽፋል ብጽሒት። ምኽፋል ብጽሒት እዩ። ካልእ ሬንታ ኣሎ። ኣብ ዝተፈላለየ ትገብሮ ውዕላትን ስምምዓትን ወለድ፣ እዋ። ወለድ ንብሎ ድማ፣ እዚ ድማ ኣታዊታት ካብኡ ምስ ትረክብ፣ እዚ እውን ኢንኮምስት ኦፍ ካፒታል ተባሂሉ ግብሪ ዝኽፈሎ እዩ ማለት እዩ። ካልእ እውን ገዛ ህልወካ፣ እስኻ ብውልቅኻ እቲ ገዛኻ ኣካሪኻዮ እንተ ደኣ ካብኡ እውን ኣታዊ ረኺብካ፣ ንዕኡ እውን ዲክሌር ክትገብሮ ኣለካ፣ ክትሕብር ኣለካ፣ እቲ ዝግብኦ ግብሪ ድማ ይኸፍል ማለት እዩ። ካብ ቀዋሚ ሃብቲ ማለት እዩ እሱ። ኤግዛክትሊ። ብድሕሪኡ ሽዑ፣ ከምዚ ሕጂ ንሪኦ፣ ደገ ወፂና ዱካን ከድና ዝኾነ ነገር ምስ ንዕድግ፣ እቲ ክቪቶና እንድሕር ርኢናዮ ሞምስ ዝበሃል ከ ኣሎ። ሞምስ ድማ ሓደ ሓደ ሃብቲ ዓበይቲ ዓይነታት ግብሪ ኮይኖም ብዙሕ ኣታዊ ነታ ሃገር ዘምጻላ እዩ። እዚ ሞምስ ከዓ ሰለስተ ዓይነት ተፈላለዩ ሞምስ ኣለዉ። 25 ሚእታዊት ኣለዉ። እቶም ዝበዝሑ ኣብዚ እዮም ዝምደቡ። ከም ምግቢ ገለመለ ካልእ ዝኣመሰሉ ድማ ሪዲሴራድ እዮም። 12 ሚእታዊት። ነቲ ሰብ ኣብ ምንባብን ኣብ ክስታይን ሕጂ ሚውዚየም እንተ ደኣ ትኣቱ ኮንካ፣ እዚ ናይ ትዘናግዓሉ ክስታይ ስለ ዝኾነ ብ6 ሚእታዊት እዩ። እስኻ መጻሕፍቲ ገለመለ ክትዕድግ፣ ነቲ ሕብረተሰብ ኣዝዩ ጠቓምን ክስታይን ስለ ዝኾነ ንምትብብዑ እንታይ እዩ ብዝወሓደ ሞሙስ ከዓ ብ6%። ስለዚ 15፣ 12፣ 6 ሞሙስ ፍሪ ዝበሃሉ ከዓ ኣለዉ። ካልኦት ከዓ ኤክሳይዝ ታክስ ከዓ ኣሎ። እዚ ድማ እቶም ዓይነት ቨርክሳሜት ንምቁፅፃሮም ዝኣክል ንኣብነት ሎቶሪ ወይ ከዓ ቶፓክ ካብ ደገ ክኣቱ ድሕር ኮይኑ፣ ሕጂ ምስ ቶፓክ ድሕር ርኢና ምስ ጥዕና ዝተኣሳሰሩ እውን ስለ ዘለዎ፣ ምእንታን ኣዝዩ ክቡር ዝኾነ ዝበለ፣ ኤክሳይዝ ታክስ ይኸፍል ማለት እዩ። ቀረፅ። የስ። ካልእ ድሕሪ እቲ ሞሙስ ወይ ከዓ ቫት ንብሎ ካልእ፣ ሰራሕተኛ ኮይኑ ንዝሰርሕ ሰብ ከዓ እቲ ኣስራሒ እሱ ዘበርክቶ ኣርቤት ሲቨሬ ወይ ከዓ ኢምፕሎየር ታክስ ዝበሃል ከዓ ኣሎ። ናይ ኣስራሓይ ግብሪ እዩ። ናይ ኣስራሓይ ግብሪ እዩ። ሕጂ ብዚኣ እቲ ኢንዲቪጁዋል ወይ ከዓ እቲ ፕሪቫት ፐርሱን ካብቲ ኣብቲ ውዕል ተፈሪሙ ዘሎ፣ ስምምዕ ናይ ደሞዝ ብፅሒቱ ይኸፍል። እዚ ከዓ ኣበየናይ ክንደይ ዕድሚኡ ኣበየናይ ኮሙን እዩ ዝቕመጥ፣ ደረጃ፣ መጠን ኣታዊታቱ ክንደይ እዩ ተራእዩ ይኸፍል። ግን ኣስራሒ ድማ ኣብ ልዕሊ እዚ ነቲ ናቱ፣ ነቲ ናይ ዝመፅእ ናይ ፔንሽን ድዩ ናይ ሶሻል ሴኩሪቲ እዚ ክንብሎ ዝፀናሕና፣ ድሓር ዝረኽቦም፣ ሰርቪሳት እውን ንዑ ካቨር ንምግባር ከዓ፣ እቲ ኣስራሒ ከዓ ኣርቤት ሲቨር ኦፊፍቲ ዝበሃል የበርክት ማለት እዩ። እዚ ከዓ እቲ ኖርማል ሬት 31.42%። ስለዚ ከምቲ ዓንተይ ዝብሎ ዝነበርኩ ኣብ ሽወደን እቲ ግብሪ ኣዝዩ ካብ ሃይ ታክስ ሌቪ ዘለዎን ሃገራት እያ። ኦኬ። ኣዎ። ሰፊሕ ቅርንጫፋት ኣለዎ። ከምዚ ዝበልካዮ ኣዝዩ ጽቡቕ መረዳእታ ስእልን ኢኻ ሂብካ ዘለኻ መስለኒ ኣብ መንነት ግብርን ኣከፋፍልኡን እቲ በዓል መዚ ንባዕሉ ቃውምኡ ዝነጥፎ ንጥፈታት ካበይ እንታይ ይእክብ እውን ብጣዕሚ ጽቡቕ ዝኾነ ግንዛበ ኣጨቢጥካ ኣለኻ ዝብል እምነት እዩ ዘለኒ። ግብሪ ዝኸፍሉ ሰባት መን እዮም ኢልና ካብ ኣነጸርና፣ ቅድሚ ኣታዊኻ ኣመዝጊብካ ግብሪ ምኽፋል ክግበሩ ዘለዎም ምድላዋት እንታይ እዮም? ንኣብነት ሕጂ ግብሪ ካብዚ ወርሒ 2 ጀሚሩ ብዛዕባ ግብሪ ብብዝሒ ዝዝረብ ዘረባታት እዩ። ስጋዕ ዕለት 2 ወርሒ 5 ኣብ ሽወደን ብዙሕ ብዛዕባ ግብሪ ዝዛረብ ሰብ ከመይ ገይረ ክመልእ እየ፣ እንታይ እየ ክገብር ዝብል ሕቶታት እውን ብብዝሒ ይስዕም እዩ። ኦልሬዲ ኣብ ኪቭራ ኣብ ዝሓለፈ ወርሒ 2 ተጀሚሩ፣ ደክለር ንምግባር ወይ ከዓ ሕሳብካ ንምድቕቓስ ካብ እስካት ተበርከት ሓበሬታ ተቐቢሉ ኣሎ። እቲ ብዲጂታል ወይ ከዓ ብኤሌክትሮኒካዊ መሳርሒ ክገብር ዝደሊ። ቅድሚ ኣታዊኻ ምምዝጋብ፣ ዴክላሬሽን ቅድሚ ምግባር፣ ካብ እስካት ተበርከት ምስ መፀ፣ ሓደ ሰብ፣ ንኣነን ንስኻን ወይ ሓደ ሰብ ከም ኢንቪዚብል ሰብ ኣቐሚጥና፣ ከም ኣብነት እንታይ ምድላው ክገብር ኣለዎ? እዎ፣ ሕጂ፣ እንታይ እዩ እቶም ከፈልቲ ግብሪ ውልቀ ሰባትን ትካላትን ካብ በልና ኣቐዲሞም ግዜኡ ቅድሚ ምእካሉ እቲ ናይ ግብሪ ምኽፋልን ዲክሌር ናይ ምግባርን ቅድሚ ምምፅኡ ቅድሚ ምድላዋት ዝግበር ብዙሕ ነገር ኣሎ። እዚ ከዓ እንታይ እዩ? መጀመርያ ኣገዳስነትን ርዝነትን ናይቲ ጉዳይ ድሕር ብግቡእ ተረዲእናዮ፣ እዚ ሳይኮሎጂካል ፕሪፓሬሽን ኣቐዲምና ነቲ ግብሪ ንኸፍሎ ጽባሕ ንግሆ ኣበርክቶ ናፍቲ ሕብረተሰብን ነቲ ጽባሕ ንረኽቦ ዘለና ሰርቪስ እውን ንዕኡ እጃምና ነበርክተሉ ስለ ዝኾነ ቁርብነት ብሙሉእ ቁርብነት ስነ ምኽንያቱ ልቦናዊ ስነ ምድላው። ልቦናዊ ምድላው። ስለ እዚ እውን ሞራል ኦብሊጌሽን ኣሎ፣ ናይ ሞራላዊ ሓላፍነት እውን ኣሎ ማለት እዩ። ስለምንታይ እንድሕር ኣነ ካብዚኣ ወፂአሲ ኣብ ሕክምና ከይደ ኣገልግሎት ረክብ ኣለኹ። ደቀይ ንቤት ትምህርቲ ሰዲደዮም እቲ ግቡእ ናይ ትምህርቲ ከይከፈልኩ ብነፃ ይመሃሩ ኣለዉ። ሕማም ኣጋጢመኒ እንተ ደኣ ክስታይ ገይረ 112 ደው ኢለ፣ ናይ ኣምቡላንስ ሰርቪስ ይረክብ ኣለኹ። ሓቀይ፣ ምንዳድ ሓዊ ድሕር ኣጋጢሙ ክስታይ መጥፋእቲ ሓዊ ይፅዋዕ ኣሎ። ስራሕ ኮፍ ኣብ ድብለሉ ኦካሳ ወሲደ መዳለዊ ግዜ ይወሃበኒ ኣሎ። ቆልዓ ተወሊደ ባርኒ ቢድራግ ዝበሃል ይመፃኒ ኣሎ። እዚታት ነዚ ኩሉ ንምርካብ እቲ ግብሪ ድማ ሓላፍነተይ ምዃኑ ንዑ እጃመይ ከበርክት ምዃኑ እውን እዚ ቅድሚ ኩነት ምድላው ማለት እዩ። እቶም ትካላት ከዓ ሕጂ ትካላት እዚ ሓደ እቲ ሞራል ኦብሊጌሽን ንብሎ፣ ብጎኒ ጎኒ ድማ ሕጊ ዝጠልቦ ከዓ ኣቐዲሞም ከማልእዎ ዘለዉ ነገራት ከዓ ኣሎ። እዚ ከዓ እንታይ እዩ? ሓደ ሰብ ሓደ ትካል ትካል ኣቒሙ ንመኽሰብ ክሰርሕ እንከሎ ግቡእን ስነ ስርዓትን ናይ ኣተሓሕዛ ሕሳብ ናይ ኣተሓሕዛ መዝገብን እቲ ሕጊ ኣብ ልዕሌና ኣብ ልዕሊ እተን ትካላት ዘንበሮ ዓብዪ ሓላፍነት ኣሎ። እዚ ከዓ ስለምንታይ እዩ? ሕጂ እንድሕር ብሓፈሽኡ ርኢና፣ ብተፈጥሮ ሰብ ካብ ግብሪ ናይ ምውሓድን፣ ኣጉዲልካ ዝወሓደ ግብሪ ናይ ምኽፋልን ተንደንስ ኣሎ። ሕጂ ነዚ ንምግባር ከዓ ሕጂ ገለገለ እቲ ናቶም ሕሳባቶምን እቲ ኣታዊታቶምን ንኻልእ ኤክስፖዝ ንኸይገብሩ ወይ ከዓ ካልእ ሰብ ይፈልጦ ይኸውን ካብ ዝብል ስክፍታን ባዕሎም፣ ክገብርዎ ይፍትኑ። ሕጂ እዚ ድማ ሳዕቤናቱ እንታይ ይኸውን? ሕጂ ኩላትና ናይ ኩሉ ዓይነት ብቕዓትን ዓቕምን ክህልወና ኣይክእልን እዩ። ኣነ እንተ ደኣ ከም ሰብ ጨጉረይ ዘጊፈሲ ናብ ቀምቃመ እየ ዝኸይድ። እንተ ደኣ ኣብ መስርሕ ናይ ስራሓት፣ ሕጋዊ መስርሕ ዘድልዮ ናይ ምክሳስ መስርሕ እንተ ደኣ ኣጋጢሙ ቤት ፍርዲ ኢና ንኸይድ። ቤት ፍርዲ ክትከይድ ከለኻ ከዓ ነቲ ጉዳይካ ባዕልኻ ኣይኮንካን ትሕዞ። ጠበቓ ናይ ሕጊ ኣማኻሪ ጌርካ ነቲ ጉዳይ ተካይዶ። ስለዚ ትካል ድማ ቆይሙ ብግቡእ ግብሪ ክኸፍል ምእንታን እቲ ዝድለ ኣታዊታት ተረኺቡ ናብ መዓላ ክውዕል ምእንታን እቲ እስካብ ተበርከተን ካልእ ካልእ ነዚ ዝምልከቶም ኣካላትን ሕጊ ኣቑሞም፣ ብኡ ክቕየዱ ከም ዘለዎም ይገብር እዩ። እሱ ከዓ ሓደ ካብቲ ኺልዲግሄት ናይ ቡክፈሪን እዩ። እዋ። ሕሳባትካ ብግቡእ ምሓዝ። እቲ ትዕድጎን ትሸጦን ምስ ገንዘብ ዝተኣሳሰር ስለ ዝኾነ ብዶኩመንት ክድገፍ። እቲ ዶኩመንት ድማ ስጋብ በቲ ሕጊ ዘሎ ሕጂ ክሳብ ን7 ዓመት እውን ተዓቂቡ ክተሓዝ። እዋ። ሕጂ፣ ገለገለ ሰባት ሕጂ እቲ ዲክላራሽን ይግበር እሞ እቲ ግዜ ይሓልፍ፣ እቲ ዝምለስ ይምለስ፣ እቲ ዝኽፈል ይኽፈል። ግን እቲ ነገር ከም ውዱእን ዝደቀሰን ገይሩ ይወስዶ። ግን እቲ ድሒርካ ዝመጽእ ናይ ቼክ ናይ ምግባር፣ ኦዲት ናይ ምግባር ስራሕ ግን እስካብ ተበርከት ኣብ ዝደልዮን ኣብ ዝጥዕሞን ግዜ ስለዚ እስካብ ነቲ ተበርከት ጉዳይ ሃንደበት ቁጽጽር ናይ ሓደ ትካል ክገብር ይኽእል እዩ። ይኽእል እዩ። ሕጂ ንኹሉ ብሓደ ግዜ ክገብሮ እንታይ ኢና ነመዛዝን? እቲ ዓቕምን ሪሶርስን ንዑ ዝኸውንን ከይህሉ ይኽእል። ብሕርያ ገብር። ግን ሓሊፉ ግን ብሕርያ ሳምፕል እናወሰደ ሕጂ እዚ እውን ፓብሊክሊ ይዝረበሉ እዩ። ሎሚ ዓመት ኣተኩረና ኣብ ታክስን ኣብ ሬስቶራንትን ክኸውን እዩ። ኣሰራርሓ ኣሎ። ኣሰራርሓ ኣሎ። እዚ ሕጂ እቲ ዲክላራሽን ምስ መፀ እውን ክሪእዎ ከለዉ ከምቲ ድሓር እውን ንሪኦ ንኸውን ንዛረበሉ ንኸውን እቲ ክስታይ ምስ መፀ ንዓኻ ተዋሂብካ እቲ ስኻ መፂኡ ዘሎ እዚ ቁኑዕ እዩ፣ እዚ ቁኑዕ ኣይኮነን፣ እዚ ክስታይ እዩ ተባሂሉ ምስ ሰደድካዮ እውን እቲ ዝሪኦ ኣካል ቁኑዕ ድዩ ኣይቁኑዕን ኣሰስመንት ይገብር እዩ። ሕቶ ተለዎ ይውከሰካ። መሰል ይውከሰካ እዩ። ሕጂ ኩሉ ግዜ እተን ትካላት ነዚ ጉዳይ እዚ ብዕቱብ ሒዞም ገና ሃይላ ክትጅምር እንከላ እታ ትካል፣ ክትጅምር እንከላ በቲ ግቡእን ስነ ስርዓትን ቅጥዒ ዝመልአ ኣተሓሕዛን ክትሓዝ ተኾይኑ እቲ ሕጊ ዝጠልቦ እውን ከምዚ ዝበልናዮ ክኢላ። ሕጂ ዓበይቲ ትካላት ንሓደ ናይ ፋይናንስ ዲፓርትመንት ኣቑመን ናይ ሕሳባት ዝሕዝ ኣካል የቑማ። ብኡ መጠን ተን ማእከሎት ዝበሃላ ትካላት ድማ ብመጠንቲ ዕብየተንን ኣታዊታተንን ከዓ፣ ብፍርቂ ፍርቂ እናገበርካ ይቆፅራ። እተን ብፍላይ ሕጂ እዚ ናህና ሕብረተሰብ ክንሪኦ ከለና፣ ኣነ ካብ ተመክሮይ ክሪኦ ከለኹ፣ እቶም ብኣካል መዓልታዊ ንሕግዞም ድሕሪ ኢና፣ ግን ኣብ ስሞል ኤንድ ሚድዩም ሳይዝድ ኢንተርፕራይዝ እዮም፣ ንኣሽቱ ትካላት እዮም። ኣብ ሬስቶራንት፣ ኣብ እንዳ ቀምቀማይ፣ ኣብ ንኣሽቱ ኣገልግሎት ወሃብቲ። ኣገልግሎት። ስለዚ እዚኦም ኣካውንታንት ወይ ከዓ ሬዲቪስ ቆፂሮም ክኺዱ ስለ ዘይክእሉ እንታይ እዮም ዝገብሩ እዚኦም? ንሬዲቪስ ቢሮ ኣካል ኣውትሶርስ ይገብሩ። እዚ ሕጂ ንዕኡ ከም ምንታይ እዮም ዝጥቀምሉ ማለት እዩ? ቀጻሊ ኣብቲ ናይ መዓልታዊ ስራሓቶም ነቲ ሕጊ ዘማልእሉ ይውከሱ፣ ኮንሳልቲንግ ካብኡ ይወስዱ። በቢግዜኡ ከዓ እቲ ዘሎ ዶኩመንትን ፋክቶራታትን ክፊቶን ኩሉ ኣድልዮም ናብኡ የቕርብዎ እሞ ብኡ ገይሮም ከዓ እቲ ሬዲቪስ ቢሮ ድማ ሰሪሑ ሞሙስ ኣብ ግዜኡ፣ እቲ ኣርቤትሲቨር ኦቪፍት ኣብ ግዜኡ፣ እቲ ኢንኮምስት ዲክላሬሽን ከዓ ኣብ ግዜኡን ሰዓቱን ንኽወሃብ ይሕግዙ። ስለዚ እቲ ቅድመ ኩነት ክንዳሎ ኣለና ዝበሃል ዘሎ ግቡእን ስነ ስርዓትን ቅጥዒ ኣተሓሕዛ መዝገብ ኩሉ ግዜ ክጉሰ ዘይብሉ ኣገዳሲ ነጥቢ ኮይኑ ይርከብ ማለት እዩ። ብጣዕሚ ሓጋዚ እዩ። ብፍላይ ነቶም ትካላት ዘለዎም ንኣሽቱ ይኹኑ ዕብይ ዝበለ ኣገልግሎት ዝህቡ፣ ከም ውልቀ ሰብ፣ ከምዚ ንፈልጦ ኩሉ ግዜ ካብዚ ወርሒ 2 ጀሚሩ ስጋዕ ወርሒ 5 ዘሎ ኣታውታትካ ከተፍልጥ ወይ እውን እቲ ቤት ጽሕፈት ግብሪ ስካተበርከት ዝሰደልካ ፈሪምካ ክትሰዳ ይብል። ብዙሕ ሰብ ክጨናነቕ ይስማዕ። ናብ ናይ ውልቀ ሰብ ጉዳይ ክእትወካ ኢለ። ተመሊሱካ ዶ ልሙድ ሕቶታት ወይ ክትመልስ ዲኻ ስካት ዝብላ እዘን ሕቶታት እዚአን መቸም ብፍላይ ከም ክኢላ ናይ ሕሳብ ብዙሕ ግዜ ዝሰማዕካየን ክኾና ክእላ እየን። መዓሰይ እዋን እዩ ሰብ ገንዘብ ዝምለሶ? መዓሰይ እዋን እዩ ኸ ገንዘብ ምለስ ዝበሃል? ኣበየናይ ኩነታት እዩ ብሓፈሻ? ጽቡቕ። ሕጂ እቲ ናይ ኢንኮምስት ዲክላሬሽን ዝበሃል ሕጂ ግዜ እዩ ኣኺሉ ኣሎ። ስለዚ ኢና ከዓ እዚ ዛዕባ ሒዝና ሎማዓንቲ ንዝትየሉ ዘለና ኣብ ግዜኡ እዋናዊ ማለት እዩ። ስለዚ እቲ መስርሕ ከመይ ከይዱ? ስካተበርከት ኣብ መስርሕ ኣብ ዝሓለፈ 2019 ካብ ዝተፈላለዩ ኣካላት እቲ ሓበሬታ ክእክብ ድሕሪ ምጽናሕ ጥርንፍ ኣቢሉ ሳማሪ ናብ ኩሉ ውልቀ ሰብ ይሰድድ። ይሰድድ። ሕጂ ከምቲ ክንሰምዖ ዝቐነና ክሳብ ዕለት 27 ማርች ዲጂታል ብሬቭሎዳ ከም ኬብራ ዝኣመሰሉ ዝኸፈቱ ዝተግበሩ ሰባት ነዞም ሰባት እዚኦም ብቐጥታ ክስደደሎም ጀሚሩ ድሮ በፂሕዎም ኣሎ። ነቲ እዚ ዘይብሉ ድማ ብፔፐር ፎርም ብወረቐት ከዓ ብደብዳቤ ናብቲ ዘለዉ መንበሪ ኣድራሻኦም ይስደደሎም ኣሎ። እዚ ከዓ ክሳብ 15 ኣፕሪል ክቕፅል እዩ ማለት እዩ። ሕጂ እቲ ስካተበርከት ቀደም ሕጂ እንታይ ነይሩ? ኮንትሮል ኦፒፍት ዝበሃል ነይሩ። እዚ ከዓ ሕጂ እንታይ እዩ? ኣብ ውልቀ ሰብ ስለ ተኪርና ንዛረብ ዘለና፣ ግብሪ ምስ ወሰድካ እስኻ ሎነ ስፐሲፊካ ኹን ትበሃል እያ ትወሃበካ። ኣብዛ ሎነ ስፐሲፊካ ኹን እዚኣ ክንደይ ደሞዝካ፣ እንታይ ከተቆሪፅካ ኣሎ፣ እተን ገዛኻ ሒዝካየን ትኸይድ ናብ ሕሳብካ ዝኣተዋ ከዓ ክንደየን ተባሂሉ እዚ ወርሓዊ ጸብጻብ ይወሃበካ። ስለዚ ዲክለር ክገብሩ እንከለዉ እተን ትካላት ሕጂ ብዚኣ ትካል ኤጀንት ናይ ስካተበርከት እዩ። ኣብ ክንዲ ስካተበርከት ኮይኑ እቲ ኣስራሓይ ነቲ ሰራሕተኛ ካብ ኣታዊታቱ ካብቲ ውዕል ተበጊሱ እቲ ዝግባእ ግብሪ ቆሪፁ ናብ ስካተበርከት የመሓላልፍ። ሞሙስ እውን ከምኡ ዕድጊ ግበር መሸጣ ግበር ካብ ክልቲኡ ባላንስ ዝተረኽበ ወይ ክትከፍል ወይ ክትመልስ፣ እዚ እውን ሞሙስ ተኣኪቡ ኸዓ ናብ ስካተበርከት ዝመጻሉ ጉዳይ ማለት እዩ። ስለዚ እዚ ኣብ ቦትኡ እናሃለዎ እንከሎ ሕጂ እቲ ሰብ መጺዎ ኣሎ። ሕጂ ቅድሚኣ ግን እንታይ ኣላ? ኣብ ዓመታዊ ሽዑ ብጥርኑፍ ንመሓሪ ኣብ ዓመት ክንድዚ ኣታዊታት ካብ ደሞዝ ተረኺቡ ኣሎ፣ ክንድዚ ተቖሪጹ ኣሎ፣ ክንድዚ ከኣ ከፊልናኩም ኣለና። ናይ ኣቡበከር ከምዝን ከምዝን ተባሂሉ ዓመታዊ ብጸብጻብ ብቶታል ይወሃብ ነይሩ። ሕጂ ካብ 2019 ግን ብብዙሕ ምኽንያት ማለት እዩ፣ እስካብ ተበርከት ዘተኣታተዎ ሓድሽ ኣሰራርሓ ግን እንታይ ነይሩ? ብወርሓዊ ኢንዲቪጁዋል፣ ኣት ኢንዲቪጁዋል ለቨል፣ AGI ዝበሃል፣ ኣርቤትሲቫረ ፖ ኢንዲቪድ ኒቮ። ናይ መሓሪ ናይ ወርሒ ጃንዋሪ ዝተኸፍለካ ኣታዊታት ግብሪ ዝተቖርጸ ብናትካ ፐርሹን ኑመር ሽዑን ሽዑን ሓበሬታ ተዋሂቡ ኣሎ። ስለዚ ነዚ ጸብጻብ ኣኪቡ እዛ ንብላ ዘለና ብመንገዲ ኬብራድያ ዋላ ብመንገዲ ደብዳበ መጽያትካ ኣላ። ሕጂ እቲ ሰብ መጀመርያ ኣተኪሩ ዝጥምተላ እንታይ እያ? ሕጂ ክመልስ ድየ ወላስ ክፈል ድዮም ክብሉኒ ወላ ክምለሰኒ እዩ? ሕጂ ክምለሰካ እንድሕር ኮይኑ እንታይ ማለት እዩ? እቲ ኣቐዲሙ ዝተኣከበ ግብሪ ልዕሊ እቲ ክትከፍሎ ዝግባእካ ግብሪ ስለ ዝኾነ ብዙሕ ከፊልካ ኣላ። ሕጂ ከም ኣሰራርሓ እስካ ተበርከት እንታይ እዩ? ኣብ ውልቀ ሰብ ይኹን ወላ ኣብ ትካላት ኣቐዲምካ ግብሪ ናይ ምስሓብ ኣሰራርሓ እዩ ዘሎ። ፕሪሊሚናሪ እዩ። ፕሪሊሚናሪ ስካት ንብሎ። ሕጂ ግምታዊ እዩ። እንዳኸፈልካ ትጸንሕ እሞ ሽዑ ግዜኡ ምስ ኣኸለ ናይ ዓመት ከኣ ጸብጻብ ተገይሩ ሽዑ ባላንስ ዝረኣየሉ እዩ። ስለዚ እንተ ደኣ ኣስራሒኻ ብዙሕ ክቖርጸልካ ጸኒሑ፣ ናይ ዓመታዊ ጸብጻብ ተገይሩ ካብቲ ክትከፍሎ ዝግብኣካ እቲ ናይ ብሓቂ ኣታዊታትካ ምስ ተፈልጠ፣ እቲ ፍልልይ ክምለሰካ እዩ ተባሂሉ ይሕበረካ። ኣብ ገለገለ ግን እንታይ የጋጥም? ኣብ ክልተ ሰለስተ ስራሓት ዝሰርሑ ሰባት ኣለዉ። ወይ እውን እቲ ኣስራሓይ ኣክንዲ ብልዕል ዝበለ ሬት ቆሪጹ ዲክላሬራ ምግባር ብውሕድ ሬት እሞ ይወስድ። ስለዚ እቲ ሰብ እንታይ ይኸውን ኣሎ? ኣቐዲሙ እቲ ኔቶ ድወስዶ ናቱ ደሞዝ ብዙሕ ይእክብ ይጸንሕ እሞ፣ ደሓር ኣብ መጨረሻ ዓመት ተረኣዩ ብጠቕላላ ክንድዚ ክትከፍል ነይርካ። ግን ካብ ኣርቤት ሲቫረ ብዝመጻኒ ሓበሬታ ግን እዚ ጥራይ ኢኻ ከፊልካ ዘለኻ። ስለዚ እቲ ፍልልይ ከኣ ክትከፍሎ ኣለካ። ሕጂ ነቲ ሰብ ንሕና እንታይ ኢና ንምዕድ? ኣፍታል ፈሪሙ ስራሕ ክጅምር እንከሎ እቲ ዝቑረጸለይ ዘሎ ደሞዝ ኣየናይ እዩ? ክንደይ ኢኹም ክትቆርጹለይ? ነቲ ግብሪ ክሓትት ኣለዎ። ነቲ ኣካል ናይ ፋይናንስ ኣዘራሪቡ ወይ ነቲ ኣስራሓይ ብቐጥታ ክሓትት ክኽእል ኣለዎ። እዞም ብዙሕ ዝሰርሑ፣ ንኣብነት ኣብቲ ሓደ ትካል፣ ኣብቲ ሓደ ትካል፣ ኣብቲ ሓደ ትካል ዝሰርሑ ሰባት። ሕጂ እዚኦም ከኣ እንታይ ድብል እቲ ስካተቨርከት? እቲ ዝለዓለ ዝኸፍለካ ኣስራሓይ፣ እቲ ሁቭድ ኣርቤትሲቫረ ዝበሃል፣ እሱ እንታይ ክኸውን ኣለዎ? ብልዑል ብ30 ሚእታዊት ተቖረጸልካ ይምረጽ። እቶም ካልኦት ንኣሽቱ ንኣሽቱ ዝበሃሉ ኣታዊታታት ናይ ጎኒ ተሎ ግን፣ ሕጂ እንታይ ንማለት እዩ? ጽባሕ ንግሆ ምለስ ንኸይትበሃል ክሕግዘካ ማለት እዩ። ስለዚ እስኻ እንተ ደኣ ተጠራጢርካ፣ እንታይ ክንደይ እየ ቁረጸለይ ክብሎ፣ ክንደይ ተቆረጸለይ ይሓይሽ ንዝብል እንተ ደኣ ክስታይ ኮንካ፣ ስካተቨርከት ከኣ እንታይ ኣሎ? ያም ክኒን ዝበሃል ሰርቪስ ኣሎ። እስኻ ኣብቲ ዌብሳይቶም ኣቲኻ ያም ክኒን ክሓትት ደልየ ኣለኹ። ስለዚ እንታይ ኣታዊታት ካብ መን እዮም ኣስራሕትኻ፣ ክንደይ ኣታዊታት ክትረክብ ትኽእል ኢልካ ትሓስብ ኢልካ ሓበሬታታት ኣለዋ። ንዐን ምስ ሃብካየን፣ ሽዑ ብደብዳበ መልክዕ እንታይ ይመጻካ? ክንድዚ ፐርሰንት ተተቖረጸካ ዝበለጸ ይኸውን፣ ኣብ ሴፍ ሳይድ ይኸውን ትኸውን ማለት እዩ። ስለዚ እዚ ምፍላጡ ኣገዳሲ ነጥቢ እዩ። እዋ። ክቡራት ተኸታተልቲ መደብ 50 ደቂቕ ምስ ሓውና ኣቡበከር ንስርዓተ ግብሪ ኣከፋፍላን ግብሪ እንታይ ማለት ምዃኑን ኣብ ሽወደን ዘሎ ኩነታት ናይ ገፈልቲ ግብርን መንነትን ከምኡ እውን እንታይ ዓይነት ግብሪ ከም ንኸፍልን ኣብ ናይ ውልቀ ሰባት ሕቶ ጥራይ ደይኮነ እንኮላይ ንኣሽቱን ዓበይትን ትካላት ብዝምልከት ኣዝዩ ኣስተምህራዊ መደብ ሂቡና ኣሎ። ኣብ ካልኣይ ክፋል መደብና ሕቶታትኩም ሒዝና ክንቐርብ ኢና። ስጋብ ሽዑ ንኣቡበከር ሓውና ስለቲ ስጋብ ሕጂ ዝሃበና ሓበሬታ ብሽመይን ብሽም ኩሎም መሳርሕተይን ክብ ዝበለ ምስጋና ኣቡበከር ንዓኻ ከቕርበልካ። ኣብ ካልኣይ ክፋል የራኽበና። የቐንየለይ።